ማሕለኻ ናይ ትህኪት ድሕሪ ሒዝካ ዝኾነ ነገር ክትገብር ኣይትኽእልን ኢኻ። እቲ ዝገደደ ክትበልዕ ክትሰቲ እውን ኣይትኽእልን ኢኻ። ስለዚ ትህኪት ኣብቲ ዝለዓለ ደረጃ ናቱ ክበጽሕ ከሎ ኣዝዩ ሓደገኛ እዩ ዝኸውን። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ዝጠቕመና ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና ብዛዕባ ሓደ ሓደገኛ ሕማም እያ ክትከውን፣ ንሳ ድማ ትህኪት እያ ትበሃል። ትህኪት መቸም ካብ ዝተፈላለዩ ጉዕዞ ዓወት፣ ካብ ዝተፈላለዩ ጽቡቕ ነገራት ኣብ ህይወትና ንቕድሚት ክሰዱና ዝኽእሉ ነገራት ዘትርፈና ሓደ ኣዝዩ ብርቱዕ ገመድ እዩ። ማሕለኻ ናይ ትህኪት ድሕሪ ሒዝካ ዝኾነ ነገር ክትገብር ኣይትኽእልን ኢኻ። እቲ ዝገደደ ክትበልዕ ክትሰቲ እውን ኣይትኽእልን ኢኻ። ስለዚ ትህኪት ኣብቲ ዝለዓለ ደረጃ ናቱ ክበጽሕ ከሎ ኣዝዩ ሓደገኛ እዩ ዝኸውን። ምናልባት ናይ ትህኪት ጽቡቕ ክህሉ ይኽእል እየ እንተበልኩ፣ ናይ ትህኪት ጽቡቕ ነገር ይህሉ ዝብሎ ኣነ ነብስኻ ንኸይተጥፍእ ስለ ትህከ ኣይትገብሮን ኢኻ። ብዝኾነ ትህኪት ሓደ ኣዝዩ ሓደገኛ ሕማም ስለ ዝኾነ ሎሚ ትህኪት ገንጺልና ክንሪኦ ኢና። እንታይ እዩ እቲ ትህኪት ዝበሃል? ብኸመይ ይመጽእ? ሓደ ሓደ ግዜ ህኩያት ስለ ዝኾንና ጥራይ ኣይኮናን ዕዮ ዘይንፍጽም። እዚኣ ከነስተውዕለላ ኣለና። ህኩይ ስለ ዝኾንካ ኣይኮንካን ዕላማታትካ ዘይትበጽሖም ዘለኻ። ስለዚ ናይ ሎሚ ትምህርትና እንታይ ማለት ንትህኪት ዘበርክቱ ነጥብታት ዘይነስተውዕለሎም ክንርኢ ኢና። ካልኣይ ድማ ከመይ ጌርና ድማ ነወግዶም፣ ከመይ ጌርና ዕላማታትና ሽቶታትና ንሃርም ክንርኢ ኢና እሞ ሃየ ናብታ ትምህርቲ ክሳብ መወዳእታ ተተኸታቲልኩማ ብዙሕ ጥቕሚ ዘለዋ ትምህርቲ እያ እዚኣ። So ናይ ሎሚ ኣርእስቲ ትምህርትና ሓሙሽተ ኣገደስቲ ምኽርታት ወይ ጥበባት ንትህኪት ነወግደሉ መንገዲ እያ ትብል እሞ ቀጥታ ናብታ ቀዳመይቲ። ስለምንታይ ኢኺ ወይ ስለምንታይ ኢኻ ህኩይ ትኸውን ዘለኻ ወይ ህክይቲ ትኾኒ ዘለኺ ዝብል ኣገዳሲ ቅድሚ ናብ ትህኪት ከመይ ጌርና ንኣልዮ ንብል እንታይ እቲ ትህኪት ደምፃልና ዘሎ ፈላሊና ንርኣዮ። ስለምንታይ ኣብቲ ንስኻ ዝሓንፀፅካዮ ፕላን ኣይትበፅሕን ዘለኻ፣ ዕላማታትካ ኣይትሃርሞምን ዘለኻ ስለምንታይ ክርድኣካ ክኽእል ኣሎ። ትህኪት ድብዱብ መልሲ እዩ። ብንፅል ክንሪኦ ክንክእል ኣለና። ትህኪት እዩ ኣትሪፍኒ ንብሎ ዘለና ምናልባት ምስኡ ዘይተሓሓዝ ክኸውን ይኽእል እዩ። ስለዚ ኣነፂርና ንርኣዮ። ንኣብነት ዕላማታትና ንኸይንበፅሕ ተሃክዩ ተሪፉ ወይ ትህኪት የትርፈኒ ኣሎ ንብል እንተለና ፈሊና ወይ ከፊትና ክንሪኦ እቲ ገዛ ክንርኢ ኢና። እታ ቀዳመይቲ ትህኪት ካበይ ይመፅእ ወይ ንዕላማታትካ ዘይምብፃሕ ካበይ ይመፅእ? ዕላማኻ ወይ እቲ ንስኻ ሓንፂፅካዮ ዘለኻ መደብ ኣዝዩ ዓቢ እንድሕር ኮይኑ፣ ንኣብነት ዋላ ሓንቲ ዘይብልካ ከለኻሲ ዶክተር ክኸውን እየ ኢልካ ክትብገስ ከለኻ ካብቲ ዘየለኻዮ ማለት እዩ። ስለዚ ዶክተር ክትከውን እንተኮይንካ መጀመርያ እንታይ ክትገብር ኣለካ? ኣብታ ቀዳማይ ክፍሊ እንተለኻ ኣብኡ ክትነፍዕ ኣለካ። ስለዚ እቲ ንስኻ ትገብሮ ዘለኻ ዕላማ ገጅፍ ሚልዮን ዶላር ሚልዮነር ክኸውን እየ ኢልካ ግን ገና ሳንቲም ዘይሓዝካ ዘለኻ ወይ ነቲ ዝሓዝካዮ ከተዋህልል ተዘይጀሚርካ እዚ ትህኪት ይፈጥረልካ ናብቲ ዕላማኻ ንኸይትበፅሕ ማለት እዩ። ስለዚ ኣዝዩ ዓቢ ከምኡ ድማ ኣዝዩ ኮምፕሊኬትድ ጥንግንግ ዝበለ ፕላን እንተለካ ኮይኑ እዚ እንታይ ይገብረካ? ናብቲ ዕላማኻ ንኸይትሰርሕ ይኽልክለካ። እዚ ድማ ትህኪት ከም ትህኪት ኮይኑ፣ ምክንያቱ ትህኪት እንታይ ዝገብረካ ኣብ መወዳእታ ነቲ ክትበፅሖ ዝግብኣካ ክትገብሮ ዝነበረካ ስራሕ ከምዘይትሰርሖ እዩ ዝገብረካ። Which means ኮምፕሊኬትድ ዕላማ እንድሕር ጌርካ ወይ ከዓ ኣዝዩ ኮምፕሌክስ ዝኾነ ነገር እንድሕር ሒዝካ ኣለኻ ስጉምቲ ንኸይትወስድ ንእሽተይ ነገር እውን ንኸይትገብር ይዕንቅፈካ ስለ ዘሎ ትህኪት ሓደ መለክዒ ናቱ እዚ እዩ። ካልኣይ ሓደ ነገር ክትገብሮ እንተኮይንካ ብዘይ ጌጋ ኣዝዩ ብሉፅ ነገር ክትገብር ምፍታን። ንኣብነት እዛ ቪድዮ እዚኣ ፐርፌክት ክገብራ እንተዝሓስብ እንታይ ምገበርኳ? እንታይ መዕረኹ መስለኩም? እስከ ገምቱ። ፐርፌክት ክገብራ እንተዝደሊ ኣይምገበርኳን። ምክንያቱ there is no perfect thing። ፐርፌክት ዝበሃል የለን። ኣምላኽ ጥራይ ፍፁም፣ ፍፁም ዝበሃል ስራሕ የለን። ስለዚ እንታይ ክገብር ኣለኒ? ምስ ጌጋታታ፣ ምስ ጉድለታታ፣ ምስ ፀገማታ እታ ንዓይ ብናተይ ደረጃ ገለ ደረጃ ብቅዓት ሃልይዋ ምስ በልኳ የቕርባ ናባኹም። ምክንያቱ ፐርፌክት ክሳብ ምዃን ምፅባይ ዝኾነ ነገር ከም ዘይትገብር እዩ ዝገብረካ። ምክንያቱ ዝኾነ ንእሽተይ ጌጋ ክህሉ የግድን ስለ ዝኾነ ማለት እዩ። ስለዚ ጌጋ ንኸይትገብር ክትብል ንኸይትሰርሕ ኢኻ ትግደድ። ካልእ listening to self criticism፣ ኣብ ውሽጥና ኩሉ ግዜ ዝብላ ሓንቲ ቃጭል ኣላ፣ ሕማቕ ቃጭል ኣላ። ኩሉ ግዜ ነብስና ከም ንንዕቕን ንጸልእን ንነቅፍን ነዋርድን ትገብረና። ነዛ ድምፂ እዚኣ፣ ነዛ ቃጭል እዚኣ ኩሉ ግዜ ጽን ኢልና ንሰምዓ እንተኾይና፣ ዘዝበለቶ ኸ ንኣምኖ እንድሕሪ ኮይና ሓደገኛ እዩ እዚ። ምክንያቱ ኩሉ እቲ ኣብ ርእስና ዘሎ ኣሉታዊ ዘረባ ምስ ነብስና ኩሉ ክንቅበሎ የብልናን። ቻሌንጅ ክንገብሮ ኣለና፣ ክንብድሆ ኣለና። ነቲ ሓሳባቲ ዝቕየረሉ መንገዲ ከነናዲ ክንክእል ኣለና። ምኽንያቱ እቲ ኣብ ውሽጥና ዘሎ ሓሳባት፣ እቲ ኣሉታዊ ኣተሓሳስባ እንታይ ዝገብረና? ኣብ ኣሉታዊ ነገራት ኣብ ህይወትና ዘሎ ጥራይ ከም ነተኩር፣ እቲ ጽቡቕ ናትና ከም ዘይንሰምዖ ይገብረና። ኣብ መወዳእታ ድማ not creating an action plan። ሕራይ ዕላማ ክንዲ ገለ ጌርካ ኣለኻ፣ ትምህርቲ ናብዚ ደረጃ እዚ ክበጽሕ ኢልካ ፕላን ጌርካ ኣለኻ። የግዳስ ናብኡ ክትበጽሕ ተኾይንካ ንኣሽቱ ንኣሽቱ ኣክሽን ፕላንስ ክህልዉኻ ኣለዎ። ሎሚ ነዚኣ ክገብር ኣለኒ፣ ድሕሪ ሰሙን ክንድዚ፣ ድሕሪ ወርሒ ክንድዚ፣ ድሕሪ ዓመት ክንድዚ ኢልካ ክትመቓቕሎ ኣለካ። እዚ ድማ ነቲ ዕዮ ይሕግዝ። ናብ ዌብሳይትና drarhiwot.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓፂር እዋን ዋጋና ከነጉድለልኩም ኢና። ኬድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምፁ። ማርክ ትዌይን ሓደ ዓቢ ክኢላ ወይ መኻሪ ወይ ለባም ዝነበረ ሰብ እንታይ ይብለና? መዓልታዊ እናዓረኻ እናዓበኻ ምኻድ ነቲ ክሳብ መወዳእታ ወቓቒእካ ከቕርቦ እየ ምባል ይስዕሮ ይብለና። ስለዚ ሓደ ነገር ክትገብሮ ተደሊኻ ምስ ጌግኡ ከሎ ጀምሮ፣ ናብ ሰባት ኣቕርቦ። ሰባት ድማ ሃናፂ ርእይቶ ክቡኻ እዮም። ካብኡ እናዓረኻ እናኣመሓየሽካ እናፀበቕካ ንቕድሚት ትኸይድ እሞ ኣብ መወዳእታ ዝበለፀ ስራሕ ክስራሕ ይኽእል። እዚኣ ቀዳመይቲ ክትከውን ከላ፣ ካልኣይቲ ኩሉ ግዜ ትህኪት ዝገብረልና ነቲ ዘሎ ነገር ከም ዘሎ ዘይምቕባል ማለት እዩ። ንኣብነት ስራሕካ ዕዮ ገዛ እንተዘይሰሪሕካ ከምዚ ስለ ዝኾንኩ እየ፣ ናብዚ ስለ ዝተለኣኽኩ እየ፣ ስድራ ስለ ዝደወልኩ እየ። Nothing. This is all excuses. ኩሉ ምኽንያት እዩ፣ ቅቡል ድማ ኣይኮነን። ስለዚ ንነብስኻ ኢኻ ትሕሱን ትጥብርን ዘለኻ እምበር መልሲ ኮንካን ትረክብ ዘለኻ። እቲ መልሲ እንታይ ነይሩ? እቲ ዕዮ ገዛ ክስራሕ ነይርዎ፣ እዛ ቪድዮ ክትስማዕ ነይርዋ። ስለዚ ሓደ ትህኩይ ሰብ ነዛ ቪድዮ ክሪኣ ከሎ ክላ ስቕ ኢሉ እንታይ እሞ ናይ ቁም ነገር ሃልይዎም እዩ ገለ እዩ ዝብል። ንምንታይ? እቲ ሕማም እቲ ክፍውሶ ስለ ዘይደሊ ማለት እዩ። እቲ ነገራት ኣብ ዘይፍፀመሉ፣ ዕላማ ኣብ ዘይህረመሉ ሓላፍነት ወሲድካ ስለምንታይ ህኩይ ስለ ዝኾንኩ ስለ ዝተሃከኹ እየ ኢልካ ክትዕርዮ ፈትን። ብኸመይ ክዕርዮ ይኽእል ክትብል ኣለካ። ኣብ ክንድኡ ግን መዓት ምኽኒታት ከምዚ ስለ ዝኾነ እዩ፣ ከምዚ ስለ ዝኾንኩ እየ፣ ቀምሽ ኣደይ ስለ ዝዓንቀፈኒ፣ ሽዑ ድማ ስለ ዝደገመኒ እንድሕር ኢልካ nothing is going to be done። ነቲ ዘይተሰርሐ ዕዮ ሙሉእ ሓላፍነት ወሲድካ ብዘየገድስ እንታይ ምኽንያት ነይሩ እቲ ስራሕ ኣይተሰርሐን ሓላፍነት ወስደሉ እየ፣ ትህኪት ድማ እዩ ኢልና ንብል። ምኽንያቱ ትህኪት እንታይ ክኸውን ይኽእል ኢልና፣ ሓደ ልዕሊ ዓቕምና ፕላን ምግባር ገለ መለ ተብ ላዕሊ ጠቒሰዮ ዘለኹ። ስለዚ ኩሉ ግዜ ሓላፍነት ዝወስድ ሰብ ካብ ትህኪት ንኽወፅእ ዝለዓለ ሓገዝን ዕድልን ኣለዎ ማለት እዩ። ዝኾነ ይኹን ዘጋጥም ዘሎ ኣብ ህይወትካ ንሰባት ነቐፌታ፣ ንሰባት ወንጀል ኣይትሃብ። ምኽንያቱ ሓደ ነገር ስለ ዘይሰርሐ ናባኻ ውሰዶ እቲ ሓላፍነት። ስለምንታይ ይጠቕመካ እሱ? ናባኻ እንተወሲድካ ሓላፍነት ክትቅይር ትኽእል። ነብስኻ ክትቅይራ ዝቐለለ እዩ፣ ንሰባት ክትቅይሮም ግን ዝኸበደ እዩ። ስለዚ ነብስኻ ሓላፍነት ምውሳድ ነገራት ቀይርካ ናብ ዝለዓለ ዓወት ንኽትበፅሕ ሓጋዚ ስለ ዝኾነ። ሓደ ሓደ ግዜ ህኩይ እንተለኻ ህኩየ ትህኪት ኣለኒ ኢልና ኣክኖሎጅ ወይ ኣክሰፕት ክንገብሮ ኣለና። ምኽንያቱ እንተተቐቢልና ኢና ክንዕርዮ ንኽእል። ሓደ ሰብ ሕማሙ እንተዘይተቐቢልዎ ክዕርዮ ኣይክእልን እዩ። ስለዚ ትህኪት ኣለኒ ግን ክዕረ ዝኽእል እዩ። እዚኣ ትማሊ ከምቲ ዝገበርኳ ትህኪት እያ ነይራ ኢልና ሓላፍነት ወሲድና ኣብ ምዕራያ ንበገስ። ሳልሳይ ትህኪት ዘምፅኣልና እንታይ እዩ? ቴሌፎን። እዚኣ ቴሌፎን እዚኣ ቀዳመይቲ ጠንቂ ናይ ሪስትሪክሽንስ፣ ናይ ዲስትራክሽንስ እያ። እንታይ ይብለና ኣሎ? ቴሌፎንካ ዋላ ስዊች ኦፍ ኮይና ከላ፣ ከምኡ እውን ኢግኖር ገይረያ ኣለኹ እናበልካ ኣብ ጥቃኻ ምህላዋ ጥራይሲ ኢሎሞ፣ ነቲ ኮግኒቲቭ ናይ ሓንጎልና ናይ ምሕሳብን ናይ ፎከስ ወይ ከዓ ኣተኩሮ ናይ ምግባርን ዓቕሙ የውሕዶ ኢሎሞ። ክሳብ ክንደይ ሓደገኛ ዲስትራክቲቭ ናብ ትህኪት ትወስድ ንብረት ምዃና ክንፈልጥ ክንክእል ኣለና። እዚ ሕጂ ካብ ሓደ ናይ 2017 ስታዲ ባይ ኣሶሲዬሽን ኦፍ ኮንሱመር ሪሰርች ዝተባህለ ጆርናል ዘቕረበ እዩ ነይሩ። ቴሌፎንካ እንተተኻኢሉ ኣብ ካልእ ሩም ግበራ ይብል ኣሎ። ከምኡ ድማ ነቲ ኩሉ ኖቲፊኬሽን ዘሎ ዕፀዎ ወይ ከዓ ስዊች ኦፍ ግበራ፣ ፍላይት ሞድ ግበራ። ምኽንያቱ nothing should come to stop you ኣብቲ ንስኻ ስራሕካ ክትጅምር ከለኻ፣ ዝኾነ ዕዮ ክትፍፅም ከለኻ። That's very important። እዛ ቪድዮ ክገብር ከለኹ ኩሉ ግዜ ኣነ ስዊች ኦፍ ወይ ከዓ ነታ ቴሌፎን ካብ ጥቃይ ኣርሒቐ እየ ዝገድፋ፣ ምኽንያቱ ዲስትራክት ስለ ትገብረኒ ማለት እዩ። ኣብ ገዛኻ ዕዮ ትሰርሕ ተለኻ፣ ፅሬት ናይ ገዛ እንድሕር ኮይንካ ትሰርሖ ዘለኻ፣ ቴሌቪዥን ኣጥፍኣያ። ምኽንያቱ ድምፂ ናይ ቴሌቪዥን እናገበርካ ትሰርሕ እንተለኻ ገለ ነገር ክትሰምዕ ኢኻ። ሽዑ ናብኡ ግልፅ ምስ በልካ ግዜ ካብኣ ከለዉ ሰሪቖም ኣብቲ ናቶም ዕዮ ክእትዉኻ እዮም እቶም እንዳ ቴሌቪዥን። ምኽንያቱ ናትካ ካብ ስራሕካ ዲስትራክት ገይሮም ኣብቲ ናቶም ዕላማ ክእትዉኻ ንዖም ስርሖም ስለ ዝኾነ። ቁፅሪ 4፣ እዚኣ ብጣዕሚ ንዓይ ዝገረመትኒ ምኽሪ እያ። ሓደ ካብቲ ትህኪት ዘምፅእ እንታይ እዩ? ክዳን ምስ ደቂስካ ዝሓደርካሉ ምስኡ ምህላው፣ ፕጃማ ጌርካ ምህላው። ፅቡቕ ክዳን እንድሕር ገይሮም ሰባት ዝበለፀ መንፈስ ኣለዎም ንኽሰርሑን ዕዮ ንኽፍድውን ፕሮጀክት ንኽፍፅሙን ማለት እዩ። እዚኣ ብጣዕሚ ኣገራሚት እያ። ሶ ካብ ትህኪት ዘገላግል ሓደ ዝረኸብዎ ነቲ ተኸዲንካዮ ዝሓደርካ ወይ ምሳኻ ነዊሕ ዝገበረ ክዳን ኣውፂእኻ ፅሩይ ክዳን ተኸደን፣ ነብስኻ ተሓፀብ፣ ገፅካ ተሓፀብ፣ ካብቲ ከባቢ ዓራት ረሓቕ፣ ተኣለ፣ ናይ ስራሕ ቦታ እንተለካ ኣብኡ ኺድ፣ ቡን ስተ፣ ሻሂ ስተ፣ ብዝተኻእለ ግን ፅሩይ ክዳን ክትገብር ከለኻ ፅሩይ ስራሕ ክትሰርሕ ትብገስ ኢኻ። ምኽንያቱ እቲ ረሳሕ ክዳን ብጃማን ምናልባት ኩሉ ግዜ እንታይ ይመስለና ናይ ምዕራፍ፣ ናይ ኮፍ ምባል፣ ቴሌቪዥን ናይ ምርኣይ፣ ፊልም ናይ ምርኣይ ይመስለና። ምኽንያቱ ብጃማ ምስ ገበርና ንዑ ስለ ንገብር። ስለዚ ጥዑይ ክዳን ተኸዲንካ ክሰርሕ እየ ኢልካ ንነብስኻ ምብጋስ ኣገዳሲ ኮይኑ ረኺቦሞ። እዚኣ ካልእ ሪሰርች ዝገበርዋ እንታይ ረኺቦም? ሓደ ካልእ ሪሰርች ንተምሃሮሲ ፅቡቕ ክዳን ምስ ከደንዎምስ እንታይ ተሰሚዕዎም ኢሎም። ኣብቲ ፅቡቕ ክዳን ከዲኖም ፈተና ሂቦሞም። ኣብቲ ፈተና ፅቡቕ ክዳን ስለ ዝገበሩ እንታይ ተሰሚዕዎም? ከምዚ ሓንጎሎም ሞር እንደገና ባድላን ክራባታን እዮም ገይሮምሎም። ፎርማል ክሎዚንግ ማለት እዩ። ባድላ ክራባታ ምስ ገበሩሎም፣ ስለዚ ኣነ ፕሮፌሽናል ስለ ዝኾንኩ ፕሮፌሽናል ክሓስብ ኣለኒ ኢሎም ኣተኪሮም ክሓስቡ ጀሚሮም። ኣብቲ ፈተና ድማ ዝበለፀ ውፅኢት ከምፅኡ ክኢሎም። ስለዚ ፅቡቕ ኣከዳድና ሜንታሊ ንላዕሊ ሓፍ የብለካ እዩ። ኩሉ ግዜ ፅቡቕ ዝኾነ ነብስኻ ኣፅርይ ኣቢልካ ፅፍፍ ተይልካ ንኽትሰርሕ የተባብዓካ እዩ ይብሉ ማለት እዩ። ፅቡቕ ክዳን ምኽዳን ፅቡቕ ስራሕ ንኽትሰርሕ ደጋፊ ኮይኖም ረኺቦሞ ኣብዚ ሪሰርች እዚ ማለት እዩ። እታ ናይ መወዳእታ ጥበብ ካብ ትህኪት ተገላግል ከዓ፣ መቸም ተተሃኪኻ ኣይትገብራን ዲኻ ንስኻ፣ ሓንቲ ካብቲ ትህኪት ተባኹረና ነገር እውን ንሳ እንድያ፣ ስፖርት እዩ። ስፖርት ቀዳማይ ጥይት ናይ ትህኪት ስፖርት እዩ። ብኸመይ ጥይት ከም ዝኸውን ክንርኢ ኢና። ስፖርት መቸም ብዙሕ ሓገዝ ኣብ ጥዕናና ብኹሉ መዳያት ከም ዘለዎ ንፈልጥ ኢና። ንእምሮና ጥዕና፣ ንኣካላትና ጥዕና፣ ሓጎስ ዘምፅእ፣ ድቃስ ዘውህብ፣ እንታይ እሞ ክንብሎ ኢና፣ ምሉእ ጥዕና ክህበና ዝኽእል ምዃኑ ንፈልጥ ኢና። ኣብ ልዕሊኡ ድማ ሎሚ ሓንቲ ወሲኽና ኣለና፣ ትህኪት ድማ የጉድል። ሕሰብዎ እንዶ፣ ሓፍ ኢሉ ስፖርት ክገብር ዝኽእል ሰብ መን እዩ? ዘይህኩይን ህርኩት ሰብን እዩ እምበር፣ ህኩይ ሰብ ሓፍ ኢሉ ስፖርት ክገብር እሞ ኣይክእልን እዩ። ስለዚ ሓንቲ ካብቲ ንትህኪት ክንምክታ ንኽእል ብቐጥታ ብስፖርት ምግባር እዩ። ካልእ ስፖርት እንታይ ጥቕሚ ኣለዎ ኣብዚ ኣርእስቲ እዚ? ደምና ናብ ርእስና ብቕልጡፍ ክጭንጉዑ ከም ዝኽእሉ ነቲ ናይ ምጭንጓዕ ሓይሊ የበርትዖ። ማለት ደም ክጭንጓዕ ከሎ እንታይ እዩ? መግቢ ናብ ኣካላትና ይኸይድን እቲ ረሳሕ ነገራት ድማ ይወርድን ማለት እዩ ናይ ደም ምጭንጓዕ። ምኽንያቱ ብደም እዩ እቲ ንኣካላትና ዘድሊ ነገራት ዝንቀሳቐስ። እዚ ምንቅስቓስ ናይ ደም ኣብ ሓንጎልና፣ ነቲ ሓንጎልና ኣክቲቭ ኮይኑ ነቲ ንሰርሖ ዘለና ዕዮ በቅ ኣቢሉ ናብኡ ከም ዝኸይድን ከም ዘሳልጦን ይገብር። ስፖርት ዝገብር ሰብ ሞር ፓወር፣ ሞር ኤነርጂ ስለ ዘለዎ has more will to work፣ እቲ ናትካ ናይ ምስራሕ ድሌትን ዓቕምን ድማ ይዓቢ። ሓይልኻን እቲ ናትካ ሙቐት ኢና፣ ኤነርጂ እንታይ ኢና ንብሎ? ኤነርጂ፣ let's call it energy። እቲ ናትካ ኤነርጂ ለቨል ስለ ዝዓቢ ብስፖርት ስራሕ ንምፍፃም ዘሎ ተኽእሎ ድማ ይዓቢ። ሓንቲ ከነስተውዕለላ ዘለና ለበዋ ኣብዚኣ እንታይ እያ? ስፖርት ሎሚ ክንጅምር እንተኾይና ወይ ገዲፍናዮ ነርና ናብኡ ንምለስ ዘለና እንታይ ጌጋ ይርኢ ብዙሕ ግዜ፣ ዋላ እዞም ነዚ ኣርቲክል ዝፀሓፉ እውን ዝሓበሩና ማለት እዩ። ኣብ ሓደ መዓልትስ ናይ ማራቶን ጎያዪ ክትከውን ትፍትን ወይ ኣብ ሓደ መዓልቲ ማይክል ታይሰን ክትከውን ትፍትን። No, that's wrong። ጌጋ እዩ። ዝኾነ ነገር ክትጅምር ከለኻ ብዝነኣሰ ክትጅምር ኣለካ። ምኽንያቱ ብዙሕ ጥቕሚ ኣለዎ ብንእሽተይ ክትጅምር ከለኻ። ንእሽተይ ክትገብር ከለኻ ንፅባሒቱ ልዕሊኡ ክትውስኽ ከለኻ ሞቲቬት ይገብረካ። ኦኬ፣ ንኣብነት ስፖርት ተጀሚርካ ብ5 ደቂቕ ጀምር። 5 ደቂቕ ግበር። 5 ደቂቕ እንድሕር ጌርካ ንፅባሒቱ 6 ደቂቕ ክትገብር ከለኻ፣ ኦ፣ ንላዕሊ ገፀይ ከይደ ንኽትብል ይሕግዘካ። ክሳብ ካልኣይ ኣየሰልችወካን። ኣብ ሓደ መዓልቲ ነዊሕ እንድሕር ከይድካ፣ ንኣብነት ነዊሕ፣ ኣብ ሓደ መዓልቲ ንእሽተይ ጎይኻ ክትመፅእ ዝግባኣካ 2 ኪሎ ሜትር ወይ 6 ኪሎ ሜትር እንተጎይኻ፣ እንታይ ክትገብር ኢኻ ንፅባሒቱ? ትማሊ 6 ኪሎ ሜትር ጎየ፣ ሕጂ ከዕርፍ እየ ክትብል ኢኻ። ድሕሪኡ ኣብ ሰሙን ሓንቲ ግዜ ይኣኽለኒ 6 ስለ ዝጎየኹ ክትብል ኢኻ። ድሕሪኡ ኸዓ መን ክጎዮ እዩ ክመፅእ። ስለዚ ንእሽተይን ዝደጋገምን፣ ማርክ ትዌይን ኢሉና፣ ቀፃሊ ዝደጋገም እዩ እቲ ዝበለፀ ዓወት ከምፅኣልና ዝኽእል፣ ዋላ ንእሽተይ እንተኾነ ማለት እዩ። ስለዚ ንእሽተይ ዝደጋገም ኣመል ናይ ስፖርት ከነማዕብል ኣለና። ኣብ ከክልተ መዓልቲ ድዩ ኣብ ሓደ መዓልቲ ድዩ ዋላ 5 ደቂቕ ሓፍ ኮፍ ጥራይ እንድሕር ኢልና፣ that's a big deal። ሓንቲ ዓይነት ስፖርት ንኣካላትና ተንቀሳቕሳ ካብቲ ናይ ትህኪት ሕማም ከተድሕነና ትኽእል እያ ይብል ናይ ሎሚ ትምህርቲ። ከም ወትሩ እቶም እናተምሃርኩም ናብዚ ቻነል ትዓብዩ ዘለኹም ፅቡቕ ገበርኩም፣ ቀፅልዎ። ኩልና ኢና ንዓቢ ዘለና። ንዓይ ድማ ከም ወትሩ ካብዛ ናይ ሎሚ ትምህርቲ ብዛዕባ ትህኪት ዘለኩም ሓበሬታ ድዩ፣ ዝጎደለ ዝበልኩሞ ድዩ፣ ከምኡ ድማ ናትኩም ትዕዝብቲ፣ ከምኡ እውን ንዓይ ምትብባዕ ኣብ ኮሜንት ተፅሒፍኩም ኣዝዩ ደስ ይብለኒ፣ የተባብዓኒ። ከምኡ ድማ ህኩያት ወይ ናይ ትህኪት ፀገም ዘጋጥሞም ሰባት ተለዉ ሼር ግበሩሎም፣ ንዖም እውን ክትሕግዞም ትኽእል ኢለ ስለ ዝግምት። ናይ ሎሚ ቪድዮ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ኩኑ። ቻው።